ናይ ልበይ ሓሳብ እዚ እዩ ክብሎ ይሰምዓኒዩ ኣይርሕቕን ካባይ ምሳይ እዩ ዘሎ ስቕታዋ። ሰላም ነዛ ቪድዮ ትሪኢ ክቡራት ኣሕዋተይ ከመይ ኣለኹም? ደህና ዲኹም? ኣነ ሰላም እየ ሰናይ እየ እግዚአብሔር ይመስገን። ከምቲ ኣነ ሰላም ሰናይ ዘለኹዎ ድማ ስካትኩም እውን ሰላም ክትኮኑ በዓልቲ መደብ ተስፋ እየ። ከመይ ቃኒኹም? ከመይ ኣለኹም? ፆም ኣርብዓ ከመይ ኣሎ? ሰላም ደሎ ክቡራት ኣሕዋተይ ደቂ ኣንስትዮ ኸ ኣብ ስዕዲ ዘለኽን ኣብ ስደት ዘለኽን ከመይ ኣሎ ፆም ረመዳን ድኻም ስራሕ ማለት እዩ ይኽእለና ዘን ኣሕዋተይ ማዕሪ ኣጅኹናለይ በርትዓለይ እና ሎማዓንቲ ሒዘየ ልመፅእ ክልለ ካብ ዝሓለፈ ዝቐፀለ ሻውዓይ ክፋል ካብ መፅሓፈ ምሳሌ መሃርን መሳጥን ዝኾነ ጥቕስታት እየ ሒዘ መፅየ ለኣና ይጠቕመና እዩ። ከምቲ ኣነ ደስ ዝበልኒ ደስ ናበለኒ ዝፅሕፎ ዘንብቦ ለለላኣኻትን ደስ ናበለክን ትሰምዖ በዓልቲ መደብ ተስፋ እየና። ላይክ ሸር ሰብስክራይብ ናገበርኩም ኣበረታትዑኒ። እዞም ኣሕዋተይ ብጣዕሚ እየ ለመስግን ስለ ሃናፂ ዝኾነ ርእይቶኹም ክሳብ ሕዚ ድማ ኣይፈልየኒ ካብ ሕዚ ላይ ይፈልየኒ ክሳብ ሕዚ ለምሳይ ስለ ዝፀናሕኩም ብጣዕሚ እየ ለመስግን ብእውነት ኣነ ለኣየዚያ እየግበአኒ ፈሊጠ ይኾነይ ግን ሓቢርና ንኽንፈልጥ ሓቢርና ንኽንምሃር ከምዚታት ካብ መፅሓፍ ብጣዕሚ ደስ ስለ ዝብለኒ ንዓየ እየ ናኻቶም እውን ሒዘየ መፅየ እናላኡ ከብለኩም። ብመዓልቲ ዝናብ ከየቋረፀ ዝነጥብ ቤትን ነግራም ሰበይትን ሓደ እዮም። ምሳሌ 27 ፍቕዲ 15 ሓፂን ንሓፂን ይስሕሎ ከምኡ ከዓ ሰብ ንገፅ ብፃዩ ይስሕሎ። ምሳሌ 27 ፍቕዲ 17 ንበለ ዝኸናክን ፍሬኣ ይበልዕ ንጎይታኡ ዝከናክን ከዓ ይኸብር። ምሳሌ 27 ፍቕዲ 18 ከምቲ ገፅ ንገፅ ኣብ ማይ ዝርእዮ ከምኡ ከዓ ኣካል ልቢ ሰብ ይርእዮ። ምሳሌ 27 ፍቕዲ 19 ሲኦልን መዓሙቁን ከቶ ኣይፀግቡን ከምኡ እውን ኣዒንቲ ሰብ ኣይፀግባን እየን። ምሳሌ 27 ፍቕዲ 20 ሃፍቲ ንሓዋሩ ዘውድውን ንውሉድ ወለዶ ኣይነብርን እዩ። እሞ ሃለዋት ኣባጊዕኻ ኣፀቢቕካ ፍለጥ ንልብኻ ኣብ መጋስካ ኣንብሮ። ምሳሌ 27 ፍቕዲ 23 ክሳብ 24 ረሲኣን ዝስጉም ዘይብሎም ይሃድሙ ፃድቃን ግና ከም ሽደን ኣንበሳ ይተብዑ። ምሳሌ 28 ፍቕዲ 1 ብሰሪ ኣበሳታት ሃገርሲ ሓለቓታት ይበዝሑ ብሳላ ኣስተውዓልን ጥበበኛን ግና ህልዋታ ይነውሕ። ምሳሌ 28 ፍቕዲ 2 ካብቲ ብጥዋይ መንገዲ ዝኸይድ ሃብታምሲ ብንጽህና ዝመላለስ ድኻ ይሓይሽ። ምሳሌ 28 ፍቕዲ 6 ንሕጊ ዝሕልወስ ኣስተውዓሊ ውሉድ እዩ እሞ ምስ ሓሸት ዝመሓዝ ግና ንብኡ የሕፍሮ። ምሳሌ 28 ፍቕዲ 7 እቲ ሕጊ ከይሰምዕ ኢሉ እዝኑ ዝመልስ ጸሎቱ እኳ ንፍንፍን እዩ። ምሳሌ 28 ፍቕዲ 9 እቲ ንቑንዓት ኣጋግዩ ናብ እከይ መንገዲ ዘእትዎም ባዕሉ ኣብ ጉድጓድ ይወድቕ እቶም ፍጹማት ግና ሰናይ ክወርሱ እዮም። ምሳሌ 28 ፍቕዲ 10 ሃብታም ሰብ ጥበበኛ ዝኾነ ይመስሎ ግናኸ ኣእምሮ ዘለዎ ድኻ ይዕዘቦ። ምሳሌ 28 ፍቕዲ 11 ጻድቃን እንተ ተዓወቱ ዓብዪ ክብሪ ይኸውን ረሲኣን ልዕል እንተበሉ ግና ሰብ ይሕባእ። ምሳሌ 28 ፍቕዲ 12 ገበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሕደገሉ ግና ምሕረት ይረክብ። ምሳሌ 28 ፍቕዲ 13 ኩሉ ግዜ ዝፈርህ ሰብ ብፁዕ እዩ
ልቡ ዝተርር ግና ኣብ መከራ ይወድቕ። ምሳሌ 28:14 ዓራቱ ዝንከባኸብ እንጌራ ይጸግብ፣ ደድሕሪ ምናምን ዝስዕብ ግና ሽግር ይጸግብ። ምሳሌ 28:19 እሙን ሰብ ኣዝዩ ይባረኽ፣ እቲ ክህብትም ኢሉ ዝህወኽ ግና ከይተቐጽዐ ኣይተርፍን። ምሳሌ 28:20 ኣድልዎ ሰናይ ኣይኮነን፣ ሰብ ምእንቲ ቁራስ እንጌራ ይብድል። ምሳሌ 28:21 ክፉእ ዝዓይኑ ሰብ ክህብትም ይቕልጥፍ፣ ሽግር ከም ዝወርዶ ከዓ ኣይፈልጥን። ምሳሌ 28:22 እቲ ካብ ኣቦኡን ኣዲኡን ዝሰርቕ እሞ ሓጢኣት ኣይኮነን ዝብል ንሱ መሓዛ መጥፍኢ እዩ። ምሳሌ 28:24 ረብሓ ዝሃርፍ ሰብ ባእሲ የልዕል፣ ብእግዚኣብሔር ዝእመን ግና ይጸግብ። ምሳሌ 28:25 ንድኻ ዝህብ ገለ ኣይጐድሎን፣ ነቲ ዓይንቱ ዝኦምቶ ግና መርገም ይወርዶ። ምሳሌ 28:27 ጥበብ ዝፈቱ ሰብ ነብኡ ይሐጕስ፣ ምስ ኣመናዝር ዝመሓዞ ግና ገንዘቡ ይውድእ። ምሳሌ 29:3 ጻድቕ ንገበን ድኻታት የስተውዕሎ፣ ረሲእ ግና ምስትውዓል ኣይፈልጥን። ምሳሌ 28:7 ጠቢብ ምስ ዓሻ እንተተማጐተ ወይ ይኹሪ ወይ ከዓ ይስሕቕ፣ ዕረፍቲ የብሉን። ምሳሌ 29:9 እቶም መፍሰስቲ ደም ንፍጹም ሰብ ይጸልእዎ፣ ቅኑዓት ግና ነፍሱ ይደልዩ። ምሳሌ 29:10 ድኻን ጠቃዕን ይራኸቡ፣ ምዕንቲ ክልቲኦም ዘብርህ እግዚኣብሔር እዩ። ምሳሌ 29:13 ሸበጥን ተግሳጽን ጥበብ ይህብ፣ ስዲ ዝኸደ ውላድ ግና ንወላዲቱ ይሕፍር። ምሳሌ 29:15 ንውልድካ ቀጽዓዮ እሞ ከዕርፈካ ንነፍስኻ እውን ተድላ ክኾና እዩ። ምሳሌ 29:17 ተመስገን ኣምላኸይ ስለ ኩሉ ነገር እግዚኣብሔር ይመስገን። ደስ ዝብል ጻንሒት ነይሩ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮት ወይሰባህ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት ለዓለም ዓለም አሜን። ዓነዩ ትናይ ልበይ ሓሳብ እዚ እዩ ክብሎ ይሰምዓነዩ ኣይርሕቕን ካባይ ምሳይ እዩ ዘሎ ስቕታ ወላ ይብዝሕ ንሕቶ ይመሲ ዝገብሮ ኣለዎ ኣይጭናቂ ነፍሲ ኣይጥርጥሮን ፍጹም እምነተይ መፍትሐለው እዩ ንሕድሕድ ፀገመይ ሰማያዊ ንጉስ ገዛኢ ሕይወተይ በዓል ሙሉእ ጸጋ ክርስቶስ ኣምላኸይ የአምኔ